ሓገዝ ምሃብ ሰናይ ተግባር እኳ እንተኾነ ሓደ ግዜ ግን ንዘይግብኦም ሰባት ምሕጋዝ ንዓኻ ይጎድአካ ንዓቶም ድማ ተወሳኺ ጉድኣት ይኾኖም እዞም ሕጂ ዝነግረካ ሓሙሽተ ዓይነታት ሰባት ብፍላይ ቁፅሪ 4 ብፍጹም ክትሕግዞም ዘይብልካ ሰባት እዮም ቀዳማይ ዓቕሚ እናሃለዎም ክሰርሑ ዘይደልዩ ሰብ ክፈጥሮ ከሎ ንምንባርን ዓወት ንምርካብን ዘለው ውሽጣዊ ሓይሊ ኣለዎ ሓደ ሰብ ኣካላዊ ጥዕናን ንቑሕ ኣእምሮን እናሃለዎ ተጸባይ ክኸውን ምስ መረፀ ነቲ ፈጣሪ ዝሃቦ ዓብይ ፀጋ ይቐብረሎ ማለት እዩ ንኸምዚ ዓይነት ሰብ ክትሕግዝ ከለኻ ንስኻ እውን ኣብቲ ዓቕሙ ናይ ምቕባር መስርሕ ትተሓባበሮ ኣለኻ እዚ ሓገዝኻ ንዕኡ ዘይኮነስ ንስንፍኑ ኢኻ ትምግቦ ዘለኻ ሓደ ሰብ ፃዕሪ ከይገበረ ዝበልዖ እንተረኺቡ ንምንታይ ኢሉ ክፅዕር ፃዕሪ ድኻም ኣለዎ ረሃፅ ኣለዎ ፈተናታት ኣለዎ ንስኻ ንሓደ ዓቕሚ ዘለዎ ሰብ ኩሉ ግዜ ምስ ትሕግዞ ካብቲ ዝደቀሰሉ ናይ ስንፍና ዓረት ንኸይለዓል መምኽኔታት ትገብረሉ ኣለኻ እቲ ሓገዝኻ ካብቲ ዘለዎ ሽግር ንኽወፅእ ዘይኮነስ ኣብቲ ዘለዎ ስንፍና ተደላልዩ ንኽቕፅል ዝገብር መደንዘዝ እዩ ዝኸውን እስኻ ካብ ጉልበትካ ካብ ግዜኻን ካብ ሃብትኻን ትኸፍል ኣለኻ እዚ ንስኻ ብፃዕርኻ ዘምፅኻዮ ፀጋ ኣብ ሓደ ፍረ ዘይህብ መሬት ተፍስሶ ኣለኻ እዚ ድማ ውሽጣዊ ፀቕጢ ይፈጥረልካ ከመይሲ እቲ ሰብ ክቕየር ኣይትርኦን ኢኻ ርእሶም ናይ ምኽኣል ተኽእሎም ይመውት ሓላፍነት ምውሳድ ይፈርሑ ሓደ መዓልቲ ንስኻ ክትሕግዞም ምስ ዘይትኽእል ንኣብነት ብሰንኪ ሕማም ወይ ካልእ ምኽንያት እቲ ሰብ ዝሕዞን ጭቡጦን ይጠፍኦም ስለዚ ብሓገዝካ ተጠቒሞም ዓቕሞም ንኸይማዕብሉ ስለ ዝዓግቶም ብተዘዋዋሪ ንመጻኢኦም ተቐትለለኻ ማለት እዩ እዞም ሰባት ንስንፍንኦም መሸፈኒ ዝኸውን ብዙሕ ምስምስ ኣለዎም ስራሕ የለን ሰብ የለን ዕድል የብለኝ እናበሉ ንዓኻ ብቓላቶም ይሕዝኑኻ ንስኻ ግን ክትዝክሮ ዘለካ ዓቕሚ ዘለዎ ሰብ ስራሕ ኣይመርፅን እዩ ካብ ስራሕ ኣይርሕቆን እዩ ስራሕ የለን ዝብል ሰብ እንተሃልዩ እቲ ትሑት ተባሂሉ ዝሕሰብ ስራሕ እኳ ክሰርሕ ፈቓደኛ ክኸውን ኣለዎ እቲ ትሑት ስራሕ ክሰርሕ ዘይደሊ ሰብ ግን ስራሕ ዝሰኣነ ዘይኮነስ ክብሪ ዝሰኣነ እዩ ንሓደ ዝደኸመ ሰብ ምርኩስ ክትኾኖ ሰናይ እዩ ንሓደ ክስጉም ዝኽእል ሰብ ምርኩስ ምስ ትህቦ ግን እጋሩ ንኽሰንፈ ትገብር ኣለኻ ስለዚ ንዓቶም እቲ ዝዓበየ ሓገዝካ ኣይፋል ምባል እዩ እቲ ኣይፋል ዝብል ቃል ናብ ሕልንኦም ተመሊሶም ንኽሰርሑን ንኽቕየሩን ዝገብሮም መበራበር ደወል ክኸውን ይኽእል እዩ ካልኣይ ነቲ ሓገዝ ንሕማቕ ወልፊ ዝጥቀሙሉ ሓደ ሰብ ብወልፊ መስተ ቁማር ተታሒዙ ከሎ እቲ ዝዓበየ ፀላኢኡ እቲ ወልፊ ዘልዮ ገንዘብ እዩ ንስኻ ብሕያውነትካ ገንዘብ ክትህቦ ከለኻ ንዕኡ ምግቢ ዘይኮነስ ነቲ ወልፊ ጥሮታ ኢኻ ትህቦ ዘለኻ ብዘይፈለጥካዮ መንገዲ ነቲ ሰብ ናብ ሞትን ጥፍኣትን ንኽቀላጥፍ ነዳዲ ትውስኸሉ ኣለኻ እዚ ሓገዝ ዘይኮነስ ኣብቲ ንሱ ዝፍፅሞ ዘሎ ስጥመት ተሓባባሪ ምዃን እዩ ኣብ ስነ ልቦና ወልፊ ሓደ ሰብ ክቕየር ዝኽእል ኩሉ ነገር ተፀንቂቕዎ መወዳእታ ባይታ ምስ ረገፀ ጥራይ እዩ እቲ ዝሃብካዮም ሓገዝ ድማ ነቲ ክረግፅዎ ዘለዎም ናይ መከራ ባይታ ንኸይበፅሑ መጋረጃ ይኾኖም ገንዘብ ዝህበኒ ሰብ ካብ ሃለወ ስለምንታይ እዩ ዝቕየር ዝብል ስምዒት ይፈጥረሎም ስለዚ ሓገዝኻ ነቲ ሰብ ክሕከምን ክቕየርን ዘለዎ ድሌት የጥፍአሉ ማለት እዩ ወልፊ ንሰብ ሓሳዊ እዩ ዝገብሮ እዞም ሰባት ገንዘብ ንምርካብ ክብሉ ዘይፈጥርዎ ዛንታ የለን ሓሚመ እየ መድሓኒት ክገዝእ ገዛ ክራይ ተሳኢኑኒ ወላዲተይ ሞይታ ወዘተ እናበሉ ንስምዒትካ ይፃወትሉ ንስኻ እናፈለጥካ ሓገዝ ምስ ትህቦም ንኽቕፅሉ ተተባብዖም ኣለኻ እዚ ድማ ንዓኻ ንዕቐት ንዓቶም ድማ ተንኮል ይዕብየሎም እቲ ንዓታቶም እትህቦ ሃብቲ ንሓደ ብሓቂ ፀገም ዘለዎ ሕክምና ዝሰኣነ ወይ ዝጠመየ ህፃን ክድሕን መኽኣለ ነይሩ እቲ ንጥፋት ዝፈሰሰ ዝኸዓወ ገንዘብ ንኻልእ ሰብ ግን ሂወት ምኾነ ነይሩ ስለዚ ሓገዝካ ኣብ ዘይቦትኡ ብምውዓሉ ነቲ ብሓቂ ዝግብኦ ሰብ በዲልካ ኣለኻ ማለት እዩ እቲ ዝበለፀ ሓገዝ ንኸምዚኦም ዓይነት ሰባት ገንዘብ ዘይምሃብ እዩ ክትሕግዞም ብሓቂ እንተደሊኻ ጥሙያት እንተኾይኖም ምግቢ ዓዲ ክሃቦም ገንዘብ ኣይትሃብ ንሓደ ሰብ ካብ ሓዊ ክትውፅእ ኢልካ ኣብ ኢዱ ነዳዲ ምሃብ ሓገዝ ኣይኮነን እቲ ዝዓበየ ርሕራሄ ነቲ ዝጎድኦ ነገር ኣይፋል ምባል እዩ ሓገዝካ ንሂወት መሕወይ ይኹን እምበር ንሞት መሳለጢ ኣይኹን ሳልሳይ ባዕሎም ክቕየሩ ወይ ካብ ፀገም ክወፁ ዘይፅዕሩ ኣብ ስነ ልቦና ሓደ ሓቂ ኣሎ ማዕፆ መፍትሒ መኽፈቲ እዩ ዘሎ ካብ ውሽጢ እዩ ሓደ ሰብ ክቕየር እንተዘይደልዩ ካብ ደገ ኮይንካ ክትደፍኦ ወይ ክትስሕቦ ኣይትኽእልን ኢኻ ንከምዚ ዓይነት ሰብ ክትሕግዝ ከለኻ ኣብቲ ዝተዓፀወ ማዕፆ ኢኻ ክተንኳሕኩሕ ዘለኻ ንሳቶም ሓገዝካ ይወስዱ እምበር ነቲ መኽፈቲ ለውጢ ክትጥቀምሉ ድሌት የብሎምን እቲ ሓገዝካ ንዓቶም ለውጢ ዘይኮነስ ኣብቲ ዘለዎ ፀገም ምቾት እዩ ዝፈጥረሎም ንሓደ ክቕየር ዘይደሊ ሰብ ክትሕግዝ ከለኻ ንስኻ ኢኻ ዝያዳ ትጭናቕ ስለምንታይ እዚ ሰብ ዘይርድኦ ክንደይ ሓጊዘዮ ስለምንታይ ኣብኡ ተሪፉ እናበልካ ንገዛ ርስኻ ትሳቐ እቲ ሰብ ግን ዝኾነ ፀቕጢ ኣይስምዖን እዩ ከመይሲ ንሱ ሓላፍነት ሂወቱ ኣባኻ ስለ ዝፀዓኖ እዚ ዓይነት ርክብ ንዓኻ መንፈሳዊ ድኻምን ተስፋ ምቑራፅን እዩ ዝፈጥረልካ ገንዘብ ወይ ቁሳዊ ሓገዝ ምሃብ ዘይኮነስ እቲ ሰብ ሓላፍነት ሂወቱ ባዕሉ ንኽሽከም ምግዳፍ እዩ
حدا جزي رهي مالت نتسبعلو كتصعر كمهار إيدخا مسحة مالتيو رابعي نحاجزخا كم مسل زريقو أما نقول لقاسن تقبلن كل زقبو سمعت مسقانا إيو إذا بسبات قن مسقانا زبهالنا قريب اللومن حاجزخا كم وعلتا زي كونس كم تحادث رحتنيا أم ودأ تورحي دوموز زقبل نساتمون كابا خزرخبو حاجز كم دوموز غيرهم يمزريقو سلازي أي مسقونا خان تراي زي كونس اتزهاب خيوم وحد انت مسيلوهم كندز تراي ديا إلهم بوشت أمك حرق يخول اليوم اتنسخا بفقرخن برهراي اتقورو تكبر نعتاتهم مسلم يخون حدا معلتي حاجزها كتو قارض وي ايفان كتبل خلخا كم تمسلو استحارة مسا كوين سمعهم نعخا دما كم قبرنيا شكانا زمالأكا وي زي تربح غيرهم يسؤلخا اتن عمتا تقبر خلم تصبو كله يرسعوا مو بتحنت ايفان زبال خلا معلتي تسألاتهم تخون نعخا كم سمعي زلكا كم زدكم كم زتسقم وين اي قزا رسو دليت زلو سب غيرهم ايرو يخانيهم نعخا كم بانكي ወይ ከም መፍረይ ገንዘብ ጥራዮም ዝሪኡኻ ኣብ ህይወትካ ፀገም ተጋጥመካ ንሳቶም ብዛዕባ ፀገምካ ዘይኮነስ ብዛዕባ ትካባኺ ዝረኽብዎ ዝነበሩ ጥቕሚ ምቁራፅ እዮም ዝጭነቑ እዚ ዓይነት ርክብ ድማ ንዓኻ ንመንፈስካ ይቐትሎን ብውሽጥኻ ባዶነት ከም ዝስምዓካ ይገብር ንሓደ ሰብ ምሃብ ህያውነት እዩ ንሓደ ሰብ ምልማድ ግን ጥፍኣት እዩ ሓምሻይ ንውዕለታኻ ብኽፉእ ዝመልሱ ዝኾነ ሰብ ካብ ፀላይኡ መጥቃዕቲ ክመፅእ ከሎ ኣይገርሞን እዩ ምክንያቱ ካብ ፀላኢ ትፅቢት ዝግበር ንሱ ስለ ዝኾነ እቲ ዝሕምም ግን ካብቲ ሓገዝካ ዝበልዐ ኣብ ማኣድኻ ዝተቐመጠ ፈታዊ ኢልካ ምስጢርካ ዘካፈልካዮ ሰብ መጥቃዕቲ ክመፀካ ከሎ እዩ እዚኦም እቶም ብየማኖም እናበልዑ ብፀጋሞም ዝዋግኡ ሰባት እዮም ንከምዚ ዝበለ ሰብ ምሕጋስ ተመን ኣብ ሕቑፋካ ከም ምዕባይ እዩ ተመን ባህሪኡ ክቕየር ኣይኽእልን እዩ ዋላ እኳ ኣብ ሙቐት ሓቂፍካ ምግቢ እናሃብካ እንተዕበኻዮ ሓደ መዓልቲ ነቲ ዝዕበየ ሰብ ግን ካብ ምጉዳእ ድሕረ ይብልን እዩ ከምዚኦም ዓይነት ሰባት እውን ውዕለታኻን ሕያውነትኻን ንባህሪኦም ኣይቕይሮን እዩ ብኣንጻሩ ንዓኻን ምጥቃዕ ዘኽእሎም ዓቕሚ ሓበሬታ ገንዘብ ክሳብ ዝረኽቡ ጥራዮም ንሳኻ ዝኾኑ ምስ ዝረኽቡ ግን እቲ ቀዳማይ ጉዳዮም ንስኻ ኢኻ መብዛሕትኡ ግዜ ከምዚ ዝገብሩ ሰባት ብውሽጦም ብትሕትና ዝሳቀዩ እዮም ንስኻ ክትሕግዞም ከለኻ ንዓኻ ከም ብሉፅ ንርእሶም ድማ ከም ትሑት ገይሮም ስለ ዝርእይዋ ነቲ ዝተሓገዘሉ ውዕለታ ከም ዕዳ እዮም ዝቆፅርዎ ነቲ ዕዳን ምጥፋእ ዘለዎም እንኮ መንገዲ ድማ ነቲ ውዕለታ ዝገበረሎም ሰብ ምውራድን ስሙ ምፅላምን ጥራይ ኮይኑ ይስምዖም እዞም ተመን ኣብ ሕቑፋኻ ዝኾኑ ሰባት ካብቲ ዝህባኻ መርዝን ንላዕሊ ኣብቲ ሰናይ ዘለካ እምነት ከየጥፍእዎ ተጠንቀቕ ሰናይ ምግባርካ ኣይተቋርፅ ንመርከም ትቐርብ ግን ኣስተውዕል ዓለም ብከምዚኦም ሰባት ተመልእት እኳ እንተኾነት ውዕለታ ዘይርስዑ እሙናት ሰባት እውን ኣይሰኣኑን እዮም ሓቀኛ ሓገዝ ነቲ ዓቕሚ ዘይብሉ ሕሙም ኣረጋዊ ቆልዓ ወይ ብድንገታዊ ሓደጋ ተፀገም ክኸውን ከሎ ጥራይ ረብሓ ዘለዎ ንሓደ ክሰርሕ ዝኽእል ግን ክሰርሕ ዘይደሊ ሰብ ምሕጋዝ ግን ካብቲ ዘለዎ ናይ ስንፍና ድቃስ ከይበራበር ስለ ዝዓክቶ ንዓኻ ሰብ ፅቡቅ ይብልካ ይኾን እምበር ንዕኡ ግን ተቆስሎ ኢኻ ዘለኻ ንሓደ ሰብ ዓሳ ካብ ትህቦ ዓሳ ምግፋፍ መሃሮ ዝብል ምስላ ኣብዚ እዩ ዝዓይ ዓሳ ምግፋፍ ክመሃር ዘይደሊ ሰብ ግን ክጠሚ ምሕዳጉን ባዕሉ ትምህርቲ እዩ ሓላፍነት ንኸይስከም ወይ ንኽባኽን ዝገብሩ እንተኮይኑ ካብ ምሕጋዝ ምቁጣብ ዝበለፀ ውዕለታ እዩ ከመይሲ ሓደ ግዜ ኣይፋን ምባል ንዕሉ ዓብይ ሓገዝ እዩ ንሎሚ ዘዳለኸልኩ መደብ እዚ ይመስል ኣብ ዝቕፅል ቪድዮ ብካልእ ኣገዳሲ ኣርእስቲ ክሳብ ንራኸብ ሰላም ፅንሑ